Hola! How are you, everybody? Salam dikum, kame wa'ilkum, kame k'anikum, salam dikum, kame ጸኒኹም ለሕዋቴ ማዕረ. Oh my goodness! ክልተ መዓልቲ ኮይኑ guys. ክልተ መዓልቲ ኮይኑ ቪድዮ ከይሰራሕኹ. Oh my god. ንመጀመርያ ግዜ ክልተ መዓልቲ ቪድዮ ከይሰራሕኹ ሕዋቴ ማዕረ. እንታይ ክንገብር ኢልኩም ናይኹም? ሄረ ሓፍትኩም ቢዚ ኮይናትልኩም ከምቲ ናይ ኩሉ ግዜ ግን ኣምላኽ ይመስገን ደሓንዴ أملاخ مسكين اللهم حواتي بإنستغرام زي صحافنا اللي دك أنستي مور دك أنستي إنت قد تسالي مور كيرز قبرنا عي دك أنستي مزحتي أنا مالتي سلازي واه thank you so much حواتي معاري نعطيه الله ونس قد سكن حواتي كل جزء تشيك تقبراني thank you so much كبرتي هذا اللي إن تحجوس كنبرة بدك خن تحجوس هذاك زلوخن دك زي بكن كأ نعخن بك هافتم سبعة يفترلكن لبام سبعة يفترلكن كلهم تنو بتحسسوا هافتم بجنزبوا هافتم وكل نجرو هافتم سب يفترلكن تولدوا انقلعت كأ كل جزء نبرختي يكونوا حواتي معري كم قبلكن يزدل مغنياتو عاوز حجي جزء بأخا تقديسو متفاخن تناتك absent ربنايز قبل كتركب بتعمي كبدي مالتي مخا كابزي تتصبيو مخا أمشالو كاب سابسكرايبرات كامرج كافت بيت السب كازير خبكايو كاب قربا عرفت خازير خبكايو كاب قربا فتو تخازير خبكايو كاب أنا خنقركم كاب سابسكرايبر كاب ناتي سابسكرايبراتي زمت أني حاليوتن فقرني زبزح كافت بأكل فلتن سب مالجو سلازي معرخن دي بقى مشالو معرخن دي بقى أنسي معرخن دي دول زخوني كوميونيتي أبز يوتيوب channel أدري خنقركم هايتلني حواتي I'm not joking نايف حقي يوتيوب channel مهلاو سقيل كايكون حواتي مهري بتعمي بقى مشالو مسناتكا كوميونيتي بتعمي بوند تقبرلو بتعمي تتأمرلو بتعمي مشالو صنع زخوني strong زخوني connection تقبرلي مالتي سلازي I really appreciate everybody نقول لكم in general مالتي أبزناتي يوتيوب channel support تقبر نخوني تتصنع نخوني حزين خمتكم كلكم تتصنع نخوني تحقق خمتكم كلكم مسايد حقوسو مشالو بتعمي زمسكنكم مالتي أخولا يكونن كل جزء thank you مبار كل جزء خدقاكم لك مالتي سلازي هي مبار welcome back to my channel welcome back تزكو في لو ما عندي حزمي يا متيز له أرستي فليز بلتيا السوق أنتايو بزعبة حنت حفتنا أبي إنستغرام سحاتة تحت يا مالتي ونسخة أنتايا أنا سي هير حفتي إلاتني عاركلني مزعكي كا عمتن فرقان جيرنا لنا أب عركنت إلاتني حجي بتعركنتنا كساب شد الشور حزخون تصبق نيرنا كاب أننيو بدن أباياتو اندا أير خيرو أنا أفقرندا أتوخو خيرو نسخات أباياتو اندا أير خيرو أنا أقربو أبزبل نسخن أقرون دار حق اندا سحاب خيرو حجي أنا بقى أبقى هلم زبالي فقري أتيزلو سلازي بقى نزي سبزي بقى بوز حنا قريو زبدلني قليلا دويللو أيلن مسج جيرلو أيتحفلينيو ولا ون بأكل كنكون كلنا خمان تصبق جيزي أيهلو ونانيو سلازي بقى من دا تغير خيرو تزحزنا نكن أني أفقر بمقتاوي مجمريا قن نسيو حاتاتي نسيو قندي جيزي حاتي تحرر أبيلني مالتي دحارقن تي فقر استقمت إلو ناواي مالتي وقليلا مالتي حجي تقلال حجي أنا سبق أمشالو أتي أدراشي أنفتي أبهيوتسي انتاي كم زقبر ستأفيني أي قدي في يوم سكال خأتصل أي هيوتي كم حايش بقى بتعامل انتاي كويني لاتني ستا كويني لاتن بقى نقول مشيتن بوي حسب حلف حالف ويلا أبسلست 4 ورحي زرول الليلة مالتي أبسلست 4 ورحي يدول اللي سلازي أنا 4 أبسلست 4 ورحي كدول اللي كلها أنا يقبل مغنياتو كتر فقر سلازلني قبل لي وكخسروا أيدلخون أنا جن وشتي بتعم تسعي أنفتي أب لايف زلنا تحساس بخون ناتي علامة خون أب هو زلو أنتي كم زقبر أنتيو ناتي متعي هو تيسي بتعمي ميزربل كوين زقبرت في إني لا تنمالي سلازي أتي أنا كوينو زسمعني كجاجخ اللي خمسبجن أنا خم هرمون متن عن أفتناتا هيوت تزعتني أنتي مجبركون نزل حسابي كهبة مالتيو كل جزء أنا أبز متأذب كن advice تقبله
ክትጎድፍኦ ንዓኸን ዝምልከት ማለት እዩ ካብ ሓተት ክናነግን ኣነ ከምቲ ኣነ ኮይኑ ዝስምዐኒ ከም ሄርሞን መጠን ንባዕለይ እውን ኣብ ከምዚ ዓይነት ደረጃ ስለ ዝነበርኩ ብኸመይ ከምዚ ዓይነት ዘይጠቅም ፍቅሪ ወላ ፍቅሪ ኢልና ሂወትና ነባላሽና ብፍላይ ደቂ ኣንስትዮ ብጣዕሚ ኢና ንህሰብ ማለት እዩ ስለዚ ከመይ ጌርና ነዚ ነገር እዚ ኣብ መውዓሊኡ ነብዕሎ ማለት እዩ ሽዑ እቲ ዝመፅእ ሂወትና ከመይ ጌርና ብግቡእ ንመርሕ ንዓና ዘዋፀና ሂወት ከመይ ጌርና ንመርሕ ናይ ከምዚ ዓይነት ሲትዌሽን ከመይ ጌርና ንወፅእ ሒዘላ መፅእ ዘለኹ ነዚ ሓፍትና ማለት እዩ ንስኹም ከዓ ዌልካም እቲ ኮይኑ ዝስምዐኩም ናትኩም ሓሳብ ወይ ኣድቫይስ ክትብዎ ዘለኩም ከዓ ኣብ ኮመንት ሴክሽን ክትፅሕፉላ ትኽእሉ ኢኹም ሓፍትና ንሳ ክተንብበላ ነዚ ቪድዮ እውን ትርእየንላ ናተይ ሳብስክራይብ ተዓዛቢት ናተይ ናይ ዩቱብ ቻነል እያ ማለት እዩ ስለዚ መጀመርያ ኩሎ ደልዮ ዘለኹ ቴንኪ ሶ ማች ሓቢብቲ እቲ ናትኪ ፊሊንግ ወይ ከዓ እቲ ናትኪ ኮይኑ ዝተሰማዐኪ ኣብ ሚድያ ኣውፂኺ ሓሳብ ክትወስዲ ወይ ከዓ ምሻሎ ኣድቫይስ ክትወስዲ ብምኽኣልኪ ብጣዕሚ እየ ዘመስግን ምክንያቱ ኩሉ ሰብ ከምኡ ኣይገብርን ኩሉ ሰብ ኣብ ውሽጢ ሒዝዎ እዩ ዝሳቀ ማለት ስለዚ ከምዚ ዓይነት ምግባር ንባዕሉ ሓሳብ በቃ ካብ ሰብ ሓሳብ ደልየሉ ኢልካ ወፂኻ ልብኻ ገሊፅካ ንሰብ ምክፋል እውን ንባዕሉ ብጣዕሚ እንታይ ዘርእየካ ብጣዕሚ ተባዒኹ ማለት እዩ ስለዚ ቴንኪዩ ክብለኪ ይደሊ በዚ ኣጋጣሚ እውን በዚ ናትኪ ኣጋጣሚ እውን እቲ ኩላትና ሓሳባት ንህቦ ኣነ ዝህቦ ሓሳብ ብዛዕባ እዚ ነገር እዚ ድዩ እቲኦም ተዓዘብቲ ዝህብዎ ሓሳብ እውን ብዙሕ ሓሳብ ክወስዳ ይኽእላ እየን ካልኦት ኣሕዋትና ኢሉ እውን ይሓስብ ማለት እዩ ስለዚ መጀመርያ ኮፍ ክንሰቲና ብድሕሪኡ ናብቲ ወደ ገደለው ክንኣቲ ኢና ማለት እዩ መጀመርያ ግን ኮፊ ኣብዚ እንታይ ኣለኒ ዕፉን ኣለኒ عفون guys I'm in love with عفون تفوتوا هم عارفين دي عفون كانوا تفوتوا اوكي كوفي كل التشكر كجبري لو معتي بدأ عم حفاز كوفي أخذت حواتي معي دوق تفوتوا لهم دوق مقنياتو شاي أخذت أني خابا خمس حبا يبلين حواتي معي شاي أخذت أني بشتي أزبونا يتسمى معنا أني مالتي سلازي شاي أخذت أني لو معتي مولو معتي شاي سيتي نساهم يحج الست زول خبنا مالتي اوكي نقضي حياة بربنا بس أنبض نفس كدس أسنة أسي كسك حازلي حواتي معاري فيت تسكبر فيت بلا عفت بالبنا أسنة وحي زبون سنقع تفتر حواتي معاري أوف بزي بونس تنقبر نخل أنا إذن بون زي تساتي حواتي معاري إذن بون زي تفوت حواتي يحرفكم على لا بحكي يحرفكم على بون كنقرأكم بوزح تقمي يسلو حواتي بوزح تقمي يسلو كاب سترس يكلاخلكا حمام لبي يكلاخلكا نكولاليتكا يتصعيلكا ندمكا يتصعيلكا بطعمي بوزح بنفيت يسلو سرش ببرو ينقحكا أمرها بقبو خمس سرحي قبر مالتي ኣብዚ ናተይ ዩቱብ ቻነል ናተይ ሓሳብ ናተይ ኣይድያ እዩ ዝህብ ማለት እዩ ሰብ ክወስድን ክጎድፎን ካብ ንዑ እዩ ዝምልከት ማለት እዩ ስለዚ ኣነ ካብ ኤክስፔሪንሰይ ኩሉ ግዜ ዝምልስ ወይ ካብ ኤክስፔሪንሰይ ንሰብ እንታይ ኣድቫይስ ዝገብር ዘይፈልጦ ነገር ኣይፈልጦን እየ ማለት እዩ ኣነ ግን ዝተመከርክዎ ነገር ንሰብካ ጠቃሚ ክኸውን ኢለ ዝሓሰብክዎ ነገር ዝገብር ማለት እዩ ኣብዚ ናተይ ዩቱብ ቻነል ብዛዕባ ሳክሰስ ጥራሕ ዝዛረብ ማለት እዩ ንኣብነት ገለ ሰባት ኣለኹም ኦኬ ክምለስ ይኸውን ንሰብ ድሓሲኻ ንሰብ እኮ ሓሲኻ ዋላ እዩ ዝተዓረቕ ገለ ከምኡ ዝበሃል ኣይሰርሕን ኣብ ናተይ ማይንድ ከምኡ ዝበሃል ኣይሰርሕን እዩ ማለት እዩ ስለዚ ኣብዚ ናተይ ዩቱብ ቻነል ክሳብ ዘለኹም ብዛዕባ ሳክሰስ ከመይ ጌርና ንቕየር ብዛዕባ ሪሌሽንሽፕ ድዩ ብዛዕባ ኢን ጀነራል ላይፍ ድዩ ስራሕ ድዩ ገንዘብ ድዩ ዝኾነ ድዩ ኮታስ በቃ ብዛዕባ ሳክሰስ ዝዛረብ ማለት እዩ እቲ ክኾነ ዘለዎ ነገር ከዓ ግዜ ከይወሰድኩ ግዜ ከይበላዕኹ እየ ዝዛረብ ሰብ ክወስድን ክጎድፎም ግን ንዑ እዩ ዝምልከት ማለት እዩ ኦኬ መጀመርያ ሕጂ ብዛዕባ ዝሓፍትና ማለት እዩ ብዝሓፍትና እዚ ሰብ እዚ ዓመትን 6 ወርሕን ዘይሩ ሓቀ ክሳብ 6 ወርሒ ክሳብቲ መዓራ ምጥጥ ዘብላ ፅቡቅ ሰብ ነይሩ ድሓር ግን እቲ ናታ መዓር ከም ተወደአ ስለዝፈለጠ ካልእ መዓር ከናዲ ይኸይድ ማለት እዩ ንምንታይ እዩ ከምቲ ኣብ ኣቀዲመ ዝበልኩ ከምቲ ናታ ሓሳብ ን6 ወርሒ ዝኣከል ኣብቲ መጀመርያ ናይ ፍቅራዊ መገዶም ፅቡቅ ነይሩ ድሓር ግን እንዳተቀየረ ኸይዱ ክሳብ 4-5 ወርሒ ዘይድውል ዘይ ቴክስት ዘይገብረላ እውን በፂሑ ማለት ንምንታይ መዓራ ምፁው ምሰበለ ዝምፆ መዓር ክሳብ ዘይተረፋ ወይ ዘይብላ ክሳብ ዝትኸውን ዛ ሰብ እዚኣ እንታይ ገይሩ
ገዲፍዋ ከይዱ ማለት እዩ ማዓራናታ እቲ አሎ ዝተባሃለ ፅቡቅ ነገር መፂኡ ታገይሩ ገዲፍዋ ከይዱ ልክዕ ከምዚ ንህቢ ነዛ ፍላወር ምፁ አቢል መሊስ ናብቲ ሓንቲ ፍላወር ዝኸይድ ከምኡ ማለት እዩ ስለዚ ኣብዚ ስትሬት ፎርወርድ ይኽበኪ ፍተውዮ ፅልእዮ ስትሬት ፎርወርድ አይኖ ይፈልጥ ኣብ ፍቅሪ እንድሕር ኣለና ኣዋልድ ዕውራት ኢና ኣይንፈልጥ እንታይ ከም ንገብር ኣይንፈልጥ እንታይ እዩ ግን እዚ ንከምዚ ነገር ንምንታይ ይሓስየና መሲልክን ብጣዕሚ ካብ ጥቕሙ ይሓስየና ምናልባት ነዚ ሰብዚ ኣፍቂርክዮ ክኮን ትኽእል ኢኸ ኣይኖ ኣብ ፍቅሪ ኣይመካሓኒ ኣነ ፍቅሪ ኣሎ እዩ ኦፍ ኮርስ ብፍቅሪ እውን ኣነ ይኣምን እየ ግን ንዘፍቅረካ ሰብ ኢኻ ተፍቅር ማለት እዩ ኦኬ ንሓደ ሰብ ኣይደልየክን ምሳኺ ዋላ ሓንቲ ወዲየ ምሳኺ ዘለኒ ፍቅሪ ወዲየ እንዳበለክ ከሎ ንስኺ ግዜኺ ኤነርጂኺ ንእስነትኪ ኩሉ ፅባቕኺ እንድሕር ኣወፊኺ ትህብዮ እንድሕር ኣለኹ ኮንኪ ንሱ ዘይኮነ ንስኺ ክትጋገይ ዘለኹ ማለት እዩ ንስኺ ኮንትሮል ክትገብሮ ክትክእላ ኣለክን ኣሕዋተይ ኣዋልድ ብፍላይ ማለት እዩ ናትክን ኢሞሽን ናትክን ላይፍ ባዕልክን ኮንትሮል ክትገብሮ ክትክእላ ኣለክን ኣብ ትሕቲ ቁፅፅርክን እዩ ናትክን ውሳነ ማለት እዩ እቲ ትውስኖ ነገር ኣብ ትሕቲ ቁፅፅርክን ኩሉ ነገር ኣብ ትሕቲ ቁፅፅርክን ክኸውን ኣለዎ ፍቅሪ ድዩ ስራሕ ድዩ ፋሚሊ ድዮም ገለ ድዩ ኣብ ትሕቲ ቁፅፅርክን ክኸውን ክእል ኣለዎ ኣብ ልዕሊ ቁፅፅርክን ልዕል ኢሉ ብፍቅሪ ክትህሰያ የብልክንን ብዝኾነ ነገር ኣብ ዓለም ዘሎ ነገር ክትህሰያ የብልክን ዋላ ብስራሕ ማለት እዩ ዋላ ስራሕ እውን ንዓኽ ንዝሃስስ ስራሕ እንድሕር ኮይኑ እቲ ውሳነ ናይ መን እዩ ናትክን እዩ ናይቶም ስራሕ ዘይኮነ ናትክን እዩ ውሳነ ማለት እዩ ስለዚ ኣብ ውሳነ ክንሓምቕ ክንክእል የብልናን ኣሕዋትዮ ማዕረ ሓንቲ ጓል ኣንስተይቲ ዕድሚኣ ውስን እዩ ማለት እዩ ሓንቲ ግዜ እንድሕር ተሰይርና ከዓ ሪካቨር ንክንገብር ብዙሕ ግዜ ዝወስደልና ማለት እዩ ስለዚ እንታይ ክትገብር ሓቢብቲ እዚ ሰብ እዚ ክሊር ወላ ሓንቲ በቃ ንፁር ነገር እዩ ሓቀይ ዓመትን 6 ወርሕን ዘርኪ ክሳብ 6 ወርሒ ፅቡቅ ትሪት ይገብረክን ድሓር ግን ኣብ 6 ወርሒ ኣብ 5 ወርሒ ንዕኡ ደስ ኣብ ዝበሉ ወይ ከዓ ኣብ ዝፀምዎ ኣብ ዝሸልችዎ መፂ እንድሕር ዝድውለልክ እንድሕረሉ ተራኺብካ ከዓ ምስ ተራኸብኩም ንስኡ ከዓ ትዘድልዮ ወሲብ ቢያ ዝብለክ እንድሕር ኮይኑ እዚ ዋላ ሓንቲ ካባይ እውን ኣድቫይስ ኣይትረኽብሉን እዚ ክሊር ንፁር እዩ ግን ዘፍቀረ ዕውር ዝበሃል ኩሉ ግዜ ማለት እዩ ንስኺ ኮንፊዝ ኮይን ክለኺ ሕጂ ኣነ ንዓኺ ጃጅ ኣይኮንክን ዝገብረክ ዘለኹም ግን እቲ ክሊር ነገር ግን ብዛዕባ ዝወዲ እዚ ክነግረክ እንድሕር ደሊኸ እዚ ወዲ እዚ ምናልባት የፍቅረክን የርክኸውን የፍቅረክን የርክማን ክኸው ክብል ኣይክእልን እየ ምክንያቱ ናይ ብሓቂ ፍቅሪ ኣይውዳእን እዩ ማለት እዩ እዚ ሰብ እዚ ግን ምናልባት ምሳኺ ዘራኸቦ ነገር ምናልባት ረብሓ ክኸውን ይኽእል እዩ እንታይ እቲ ረብሓ ካባኺ ዝረብሖ ነገር ንስኺ ትፈልጥዮ ማለት እዩ ስለዚ ረብሓ እዩ ዳ ዝውዳእ እምበር ፍቅሪ ኣይውዳእን እዩ ማለት እዩ ኦኬ ስለዚ እዚ ሰብ እዚ ዘድልዮ ነገር ምስ ወሰደ በቃ ሕጂ ምስ ተፀንቀቆ ዋላ ሓንቲ ነገር ትህብዮ ነገር ምስ ተወደአ እዚ ሰብ እንታይ ገይሩ ኣሎ መሲልኪ ንድሕሪት ይጉተት ኣሎ ማለት እዩ ኣብዚ ሕጂ እንታይ ክትገብሪ እዩ ዘለኪ እተን ነጥብታት ክዛረበክ ማለት እዩ መጀመርያ ክሊር ዝኾነ ኮሚኒኬሽን ምስ ሰብ ክህልወኪ ክኽእል ኣለዎ ከምዚ ፈሪሕኺ ከምዚ ተለየስ ክኸይደ ገለ ዝበሃል ነገር የለን ሓቢብቲ ሂወትኪ ብጣዕሚ ክብርቲ እያ ኣብዚ ዓለም ሓንቲ ሂወት እያ ዘላትና ነዛ ሓንቲ ሂወት ከዓ ብጥንቃቐ ክንጥቀመላ ዘለና ማለት እዩ ንስኺ ምስኡ ሕጊ ክትብሊ ኦኬ ይድውለለ 10 ግዜ ቴሌፎን ክትርኢ 10 ግዜ ናቱ ሶሻል ሚድያ ክትርኢ 10 ግዜ ናይ ቀደም ትፀሓሕፉ ነበርኩም እንዳንበብኪ ገለ መለታት እዚ ክነግረኪ ናይ ድኻታት ሓሳብ እዩ ኣብዚ ሕጂ ሰዓት ከምኡ ዓይነት ሰብ የለን እዚ ናይ ድኻታት ሓሳብ ጥራሕ ሃፍታም ሰብ ከምንታይ ሕጂ ናይ ድኻታት ክብል ከለኹ ብዛዕባ ገንዘብ ኣይኮንኩን ዝዛረብ ዘለኹ ኦኬ ናይ ድኻታት ሓሳብ ክብል ከለኹ ኢሞሽናሊ ድኻ ዝኾነ ሰብ ናይ ሰባት ኣተንሽን ሲንክ ክገብር እዩ ግዜኡ ዝዕርቦ ማለት እዩ ኦኬ መዓስ ይድውለለይ ሕጂ ንኾን ይድውለለይ ንዕኡ ክትሕጉስ ዘይትገብሮ ነገር የለን እዚ ድኻ ዝበሃል ኣተሓሳስባ ወይ ከዓ ድኻ ዝኾነ እንታይ ኣተሓሳስባ ወይ ከዓ እዚ ሜንታሊቲ ዘለዎ ሰብ ይኸም ዝገብር ማለት እቲ ሃፍታም ዝኾነ ሜንታሊቲ ዘለዎ ሰብ እንታይ ይገብር መሲልኪ ዝኾነ ነገር ሓደ ሰብ እቲ ናቱ ክብረት ክቕንሶ ከሎ ወይ ከዓ እቲ ዝህቦ ዝነበረ ነገር ከትርፈሉ ከሎ እንታይ ይገብር ፊት ንፊት ይዘራረብ ማለት እዩ መጀመርያ ክትገብርዮ ዘለካ ከዓ እንታይ እዩ ዕፀውዮ ኣይብለክን እየ እዚ ሰብ እዚ ክሳብ ሕጂ እንድሕር ኮኔክሽን እንድሕር ኣለኩም ኮይኑ እንታይ ክትገብርዮ ኣለኪ ፊት ንፊት ኮፍ ኣቢልክ ድዩ ዋላ ክድውለልክ ከሎ ድዩ ትዛረብ እዩ እቲ ንዓይ ተዛረብክኒ እቲ ሽግርክ ንዓይ ዘማኸርክኒ ንዕኡ ልክዕ ከምኡ ክትብልዮ ኣለክ ማለት እዩ ሽዑ ዝኾነ ከምዚ ክስክሳይ ክህልወክ ኣለዎ ማለት እዩ ከምዚ ባንድሪስ ክህልወክ ኣለዎ ከምዚ ቀይሕ መስመር ክህሉ ኣለዎ ማለት እዩ እንታይ ትብልዮ ሕጂ ከምኡ ክትብልዮ ከለካ ከዓ ፀርፀር እንዳበልካ ወይ ከዓ ንዕኡ እንዳተፃረፍካ ወይ እንዳወረድካ ኣይኮነን ዘዋሪ ዝፃረፍ ሰብ እዚ እንታይ ሰብ እዩ
دخا سبي مالتي نسب زتصرف سب ويكا كاب حدا سب زيرخب كايو نجر ندحرالو نعو يكون كان تواردو ويكا نعو يكون كان ديفاليو تقبرو تايدا لك اتي حيال سب زبهال اتي عوت سب ويكا بتحساس بهافتام زبهال انتايو نسب اي تصرفن ويكا نسب اي ناقصن انتايدا اسيلو እንዳኽበሮ ከሎ ነቲ ሰብ ግን ካብኡ ክብረት ዘይቕበል እንድሕር ኮይኑ እንታይ ይገብር በተሓሳስባ ጥራሕ እዩ ተሸንፍ ዝኽእል ሰብ ማለት እዩ ኦኬ ስለዚ እንታይ ትብሉ የለኪ ብስነ ስርዓት ዘለዎ ማነር ወይ ከዓ ብፅቡቅ ልሳን ነዚ ሰብ እንታይ ክትብሉ የለኪ ብኖርማል ፔይንቲንግ እዚ ከምዚ ትዝክር ኮይንካ ናትና ፍቅሪ ከምዚ ጀሚሩ ሕጂ ግን ከምዚ ኮይንካ እዚ ነገር እዚ ኣነስ ኣይቅበሎን ኣለኹ ብጣዕሚ ንእሙረይስ ብጣዕሚ ይሃስዮ ኣሎ ትብልዮ ማለት እዩ ኦኬ ከምኡ ኢልክ ወዲእ ከለካ ሓቀይ ዶ ኦኬ ሽዑ ስቕ ክትብል ሓቢብቲ ስቕ ክትብል እንታይ ትገብራ ደቂ ኣንስትዮ ንኽንመሲልኩም ሓደ ወዲ ተባዕታይ እንድሕር ጠባዩ እንድሕር ቀይሩ ወይ ከዓ እቲ ምሳና ዝነበሮ ኮኔክሽን ወይ ምሳና ዝነበሮ ርክብ እንድሕር ቀኒስዎ ወይ ከዓ ዝኾነ ነገር እንድሕር ተለዊጡ ዝሰብ እንታይ ትገብራ መሲልክ 10 ግዜ ናፍቲ ናቱ ፕሮፋይል ፌስቡክ ዲ ኢንስታግራም ዲ ወላ ቲክቶክ ዲ ኸውን ዘሎ 24 ሰዓት ንዕኡ ክትሪኣ ትውዕላ ማለት ወይ ከዓ መን ፈሎው ጌራቶ ንመን ፈሎው ዝገብራ ንመን ላይክ ይገብራ ገለመለ እዚ ናይ ድኻታት ኣተሓሳስባ እዩ ሓቢብቲ እዚ እንታይ ናይ ድኻታት ኣተሓሳስባ ማለት ድኻታት ብሓንጎል ድኻታት ዝኾኑ ሰባት ከምዚ ብዛዕባ ሰባት ከመርምሩ ይውዕሉ ማለት እዩ ሽዑ ዕድሚኦም ላይፎም ሂወቶም ኣክንዲ ሰሪሖም ክልወጥሉ ዝኽእሉ ወይ ከዓ ኣክንዲ ትብሕጂ ዝመፅእ ዘሎ ሰብ ክረኽቡ ወይ ከዓ ንዕኦም ቫልዩ ዝገብሮ ሰብ ክረኽቡ ኣክንዲ ዝፅዕሩ ምስ ዘይጠቕሞም ሰብ እንዳፈለጡ ከለው ሙሉእ መዓልቲ ኦኬ እንታይ ፖስት ገይሩሎም መዓልቲ ንመንዩ ላይክ ገይሩላ ገለመለታት ክብሉ 24 ሰዓት ምዝ ሰብዚ ክሓስቡ ይውዕሉ ማለት እዚ ሕጂ እንታይ ይበሃል ናይ እምሮ ኣተሓሳስባ ድኽነት ይበሃል ማለት እዩ ስለዚ ካብዚ ነገር ድኽነት እዚ ከዓ ክንወፅእ ዘለና ድኽነት ብገንዘብ ጥራሕ ኣይኮነን ድኽነት ብተሓሳስባ ኣሎ ድኽነት ብኩሉ ነገር ኣሎ ማለት እዩ ስለዚ እቲ ቀንዲ ከዓ እንታይ እዩ ብገንዘብ ናይ ገንዘብ ድኽነት ድሓኒ ሰሪሓ ገንዘብ ክቶም ናይ እምሮ ኣተሓሳስባ ድኽነት እንድሕር ኣለካ ግን እቲ ዝኸፍአ ነገር እዩ ማለት እዩ ስለዚ እንታይ ይገብራ ዘነዋለ እዚአን ሕጂ ስእልታቶም ይብሩ 24 ሰዓት ናቶም ፔጅ ናቶም ስእሊ ክሪኣ ይውዕላ ወይ ከዓ ዝተፀሓሓፍዎ ቀድም ዝተፀሓሓፍዎ ገለ ንዑ እንዳስተንተና ይውዕላ ማለት እዩ ስለዚ ወይ ከዓ እንታይ ይገብራ ብሎክ ይገብሮም ንሰብ ብሎክ ኣይትግበራ ብሎክ ኮማን ኣይትግበሮም ብሎክ ዶ አንብሎክ ዶ ገለ መለታት እዚ ድኽነት ናይ ድኻ ኣተሓሳስባ እንታይ ክትገብራ ዘለክን ማለት እዩ ካብ ብሎክ ትገብሮኦም ኣብ ሶሻል ሚድያ ካብ ነፍስኽን ካብ ሂወትክን ካብ ልብኽን ብሎክ ትገብሮኦም ክትክእላ ኣለክን ሓንቲ ግዜ እዞም ሰባት እዚኦም እንድሕር ንዓኽን ዲስሪስፔክት ኣርዮምኽን እንታይ ክትገብራ ኣለክን ካብዚ ካብ ልብኽን ብሎክ ጌርክን እቲ ብሕጂ ዝመፅእ ሂወትክን እቲ ብሕጂ ዝመፅእ ክቡር ሂወትክን ሓፂር ዝኾነ ሂወትክን ከተመሓይሻ ክትክእላ ኣለክን እዚ ሰብዚ ኣይጣዓመክንን ምሳኽን ቅድሚ ሕጂ ምናልባት የፍቅረክን ነይሩ ክኸውን ይኽእል ኣብ ፅቡቅ ፍቅሪ ነይሩ ሕጂ ግን ተወዲኡ ፍቅሩ ዛሴት ፍቅሩ ዝወደአ ሰብ ከዓ ፍቅሪ ይወዲእ ኣይብለካን ብምንታይ ዳ የርእየካይ ማለት እዩ ኣፉ ግን ኣይዛረብ እዚ ኣብ ወዲ የብሉ ኣብ ጓል የብሉ ማለት እዩ ዋላ ወዳት እውን ከምኡ ክህሉ ይኽእሉ እዮም ማለት እዩ ግን ብብዝሒ ዝረአ ግን ንደቂ ኣንስትዮ ከጥቅዕ ከሉ እዚ ከምዚ ዓይነት ነገር ኢና ንርኢ ማለት እዩ እንታይ ዘጋጥመካ እዚ ከምዚ ዓይነት ድኻ ዝኾነ ኣተሓሳስባ እንድሕር ኣለና ኮይኑ ንሰባት ክንልውጥ ሕጂ እንታይ እዩ ኣብ ናትና ሕብረተሰብ ብፍላይ በቃ ስፔሲፊክሊ ኣብ ናትና ሓበሻ ሕብረተሰብ እንታይ ንገብር መሲልኩም ንሓደ ወዲ ተባዕታይ ንኽንሕጉስ ክንብል ዘይንገብሮ ነገር ንገብር ማለት እዩ ዘይንቕፅሎ ነገር ንገብር ማለት እዩ እዚ ነገር እዚ ግን ምናልባት ንሕጂ እዚ ሰብ እዚ በቲ ትገብራሎም ንዓኽን ዘይኮኑ ፈትዮምኽን በቲ ትገብራሎም ክንክን ድዩ በቲ ተርእዮም ነገራት ድዩ ምናልባት እዞም ሰባት እዚኦም ክቐርቡኽን ይኽእል እዮም ማለት እዩ ኣብዚኣ ግን ሓዛኒ ኣብዚ ግን ይፈላለዩ ማለት እዩ ዳትስ ዋይ ከዓ መብዛሕትኡ ግዜ ፍትሕ ዝበዝሕ መብዛሕትኡ ግዜ ድሓር ኣብ ቆልዑን ገለመለታት ምስ በፅሓ ፍትሕ ዝበዝሕ ኣብዚ ነገር እዚ ማለት እዩ ንሰብ መን ምዃንካ ንስኻ ክትቀርቦ ክትክእል ኣለካ ማለት እዩ ኖት በቲ ትገብረሉ ነገራት እንድሕር ንሰብ ስሒብካዮ ወይ በቲ ትገብረሉ ነገር ኤፈርት ድዩ በቲ ትገብረሉ ነገር ገንዘብ ክኸውን ይኽእል ዋላ ክንክን ክኸውን ይኽእል ገንዘብ መሃብ ክኸውን ይኽእል ዋላ ካልእ ክኸውን ይኽእል ሓቂ እዚ ነገር እዚ ግን ኩሉ ግዜ ዘይክመልአልካ ክእል እዩ ሓቂ ዶ ስለዚ ብተዘዋዋሪ እንታይ ኢና ንገብር ዘለና ንፍቅሪ እንታይ ንገብር ኣለና ብህያባት ንገዝኦ ኣለና ማለት እዩ ስለዚ እዞም ሰባት እዚኦም ከዓ ንዓና
ንነፍስና ዘይኮኑ ደልዮም ዝመፁ ዘለዉ ካብ መጀመሪኡ እቲ ንሕና ንገብረሎም ነገራት ስሒብዎም ይመፁ ኣለዉ ማለት እዩ ፅባሕ ንግሆ ሽዑ ከም ገለኢሉ ምስ ከፍአክን ወይ ከም ገለኢሉ እቲ ትህብኦም ነገራት ዝነበረ ሕጂ ንኣብነት ንኣብናትና ሓበሻ ንገብሮ ሕጂ እንታይ እዩ ንወዲ ተባዕታይ ሕጂ በቃ ምሻሎ ኩሉ በቃ ካብ ዓቐኑ ዝሓለፈ ክንክን ብፀብሒ እንዳሰራሕና ድዩ ምግቢ እንዳሰራሕና ድዩ ገንዘብ እንዳሃብና ድዩ ብኮታስ ዘይንሕና መሲልና ድዩ ዋላ 12 ዓይነት ፀብሕታት እንደሰራሕና ድዩ ንዕድሞም ማለት እዩ እዞም ሰባት ሕጂ እዚኦም እንታይ እዩ ኣብቲ መጀመርያ ምዉቕ ዕርክነት ከለዉ እዚ ነገር ስለዝለምዱ ዘለዉ ኦፍኮርስ ምክንያቱ ኣብ ገዝኦም እዞም ሰባት እዚኦም 12 ዓይነት ፀብሒ ወይ 10 ግዜ ደርሆ ይሰርሑን እዮም እዞም ሰባት እዚኦም ምክንያቱ ይሽልሽወካ ስለዝኾነ ደርሆ ምስራሕ ኦፍኮርስ ሓቀይ ግን ኣየናይ ሰብ እዩ ደርሆ ሰሪሑ ከሽኑ ክዕድመካ ከሎ እምቢ ትብል ሓቀይ ኣነ ወል በዛ ነብሰይ ከምኡ ሰሪሑ ዝዕድመኒ ወዲ ተባዕታይ ተዝረክብ ምበላዕኩ ነይረ ሓቀይ ስለዚ እንድሕር ከምኡ ጌርናሎም ግን እንታይ ኢና ንገብር ዘለና ንሕናሲ ቫልዩ የብልናን ስለዚ ንነፍስና ኢና ንሕስር ዘለና ንሕና ቫልዩ የብልናን ንሕና ከም ሰብ ዝፍቶ ነገር ስለዘይብልና በቲ ንገብሮ ነገር ንሰብ ፈትወና ንፅበ ማለት እዩ በቲ ንገብሮ በቲ ንሕና ንህቦም ነገራት ክፈትውና ንፅበ ኣለና ማለት እዩ እዞም ሰባት እዚኦም ከዓ ጌጋ የብሎም ልክዕ ካብ መጀመርያ እቲ እንዳገበርና በቃ ምሻሎ ኢትስ ኦኬ ንሰብ ምግባር ፀገም አይብሉን ኣነ ሕጂ ንሰበይ ንግበር ፅቡቅ ጌርና ትሪት ነገር ንግበር ንሰብ ንብዘሎ ኣይኮንኩን ዝብዘለኹ ግን ዓቐኑ ዝሓለፈ ነገር ምሻሎ ብሰብ ንክንፍቶ ኢልናስ በቃ ዓቐኑ ዝሓለፈ ነገር ንሕና ንነብስና ዘይንገብረላ ነገራት ነዞም ሰባት እዚኦም በዞም ሰባት እዚኦም ክንፍቶ ኢልና ግን ዘይንስና ንመስል ማለት እዩ ኣብ መጨረሻ ምናልባት ኣብ ሓፂር ግዜ ክስታይ ክገብረና ድሓር ግን ንሎንግ ራን ግን ንነዊሕ ግዜ ግን ክሽልችወና ይኽእል እዩ ማለት እዩ ሓቀይ كل جيس خام هنقبر له معنا كشلت وانا خلي ويجنزب كحترنا خلي وي كنحمم نخل وي عقمي بدنا نكون هنقبر له كم مجمر هنقبر له نقبرنا كنقبر له زين الدرجة بس احنا جنزوم سبعة تيجبروا مسلك لك عم زود دير كزرله شفت يجبروا معلش مخنياتو اتنوهم زنبرنا نجارات اتنقرب لهم زنبرنا تصبق نجارات قوليلهم سلازلهم عليك كم مجمر يوم كزوم سبعة زيهم نعهنا زي يكون فات يوم بتن احنا نقبر لهم نجارنا تسحيبهم زماتنا زلو سلازي لك نسو نجار مستودع جنزك خون خل ولا صبوات أكراربا خون خل واي كلا خون خل حكي لك نسو مستودع تايجبرو كغرفنا مالتيو نمتى يغرفنا له كم جمرة نعنا يكونون فيهم زلو مالتيو اندحر نحنا جن نسبكن الله لخلنا لنفسنا مسيلنا اندحر تلالينا نحنا بتقلك كم تنحنا مسيلنا يزلنا كنا اندحر تلالينا تايخون اتناتنا فقري ندعبي سخيت زبلو مالتي زم سبعة زيهم كم تخلو نوانا نعنا فتيوم نحنا بحري فتيوم نحنا كمين مخالنا فتيوم نعنا لنفسنا دليل ممزمات زلو مالتي سلازي أبزي أتيا فللي مالتي سلازي دك أنا استحواتي كا زين السخن أيتم سلا ود تبعتي بود تبعتي كتفو توا كتب لا زين السخن نجم أيتم سلا كاب أقوم خدنا لعلي أيت هوا زين السخن أيتم سلا مالتي هنياتو صباح نجوه زم سبعة زيهم معاركن متسو مسبلو إت معاركن مستودع بيعكم لكم ولا حنتي دنجات أخمان أير إخواننا مالتي اوكي زوم سبات زيهم كل جزء زيهم كم زيهم عين السبات نراب حيهم زقدموا كفقر مالتي سلازي أما جرش من يسسن السخن عن تسيا مالتي سلازي جزء خلكن جزء خن كتك أمالو كتك لا قالكن حواتي معاري سبقة أمن سنتك تصبق كل خي زدليك ده حرجن بزوم سبات زيهم لا تسي زوم سبات زيهم أمس يوم اللخي تمرع يوم اللخي وليد كنا اللخن مسولد كن مسبل كن دحار بتعمي زخبر مالتي حجي كن من مخانم كريخون كلهم جينا أولاد كي بتصحن جينا أمر عقي بتصحن جينا بحانسا منبر كي جمر كان كلهن حجي من مخانم كريخون كلهم كتأمنوا كتقلا قالكن آمين كن كأ ناتكن سجومتي كأتيف كن كتوسدا كتقلا قالكن جزء متأكد مالتي أوكي سلازي بتعمي إيز مالتي تاي نقبر حو እንታይ ንገብር ሰባት ኣለና ባዕልና ነቲ ሕማቕ ባህርያት ናይ ደቂ ሰባት ባዕልና ኢና ንዕርየሎም ማለት እዩ ኦኬ ምናልባት ስለዘይ ጣዕሙ ኸውን ምናልባት ስራሕ ስለዝበዝሐ ይኸውን ኢልናስ ንሕና ነፃባበቀሉ ክነግረኩም ዶ ሓደ ሓቂ ክነግረክን ሓደ ሰብ ንሓደ ሰብ እንድሕር ፈትይዎ ብዘይ ገድስ ከመይ ዓይነት ቢዚ ይኹን ብዘይ ገድስ ነቲ ሰብ ዝፈትዎ ግን ግዜ ይህብ እዩ ከመይ እንዳ ንሕና ንደቅና ብጣዕሚ ቢዚ ኮይና ኢና ኢልና ካብ ደቅና ቴሌፎን እንድሕር ተደዊልና ቢዚ ኢልና ንዓፅዎም ኢልና ንደቅና ኣይንዓፅዎም ኢና ምክንያቱ ደቅና ኣብ ሂወትና ብጣዕሚ ኣገደስቲ ስለዝኾኑ ማለት እዩ ስለዚ እዞም ሰባት እዚኦም ከዓ ኣብቲ ናቶም ሂወት
ኣገደስቲ ስለዘይኮንና ማዕረክንዱ ኣገደስቲ ስለዘይኮንና ልክዕ ከምኡ ገይሮም እዮም ንዓኻ ትሪት ዝገብረና ማለት ሓደ ሰብ ከመይ ከም ዝሓስብ ብዛዕባኻ ኣብ እምሩ ከመይ ከም ዝሓስብ ልክዕ ከምኡ እዩ ንዓኻ ዘርእየካ ማለት እዩ ሕጂ ንኣብነት እንድሕር ዘኽብረካ እንድሕር ኮይኑ ሰብ ኣብ ውሽጢ እምሩ እንድሕር ዘኽብረካ እንድሕር ኮይኑ ብኣካል ከዓ ክቡራት ነገር የቕርበልካ ማለት እዩ ግዜ ይህበካ ማለት እዩ ዝኾነ ጽቡቕ ነገር ይህበካ ማለት ልክዕ ከም ደቅና ማለት እዩ ስለዚ ደው ኢልኩሉ 10 ግዜ ዘየልዕለክ ሰብ ልክዕ እንታይ እዩ እዚ ሰብዚ ኣብ ሂወቱ ንስኺ ዛማች ኣገዳሲት ኣይኮንክን ማለት እዩ ኣገዳሲ ንዝብሎ ግን ኣብ ሂወቱ ግን የልዕል እዩ ኣዲኡ ክድውለሉ ከላ የልዕላ እዩ ዕረፍቲ ክድውልሉ ከለዉ የልዕላ እዩ ወይ ዝኾነ ኣብ ሂወቱ ኣገዳሲ ዝኾነ ነገር ብዛዕባ ስራሕ ዲገለ ክድወሎ ከለኮ ብጣዕሚ ዘልዕሎ ኣባ ክበፂሑ ግን እንታይ ገብሮ ሸለል ይብሎ ማለት እዩ ሕጂ ካብዚ ክትገምት እያ ትክእለለክ ንስኺ ኣብ ሂወቱ ኣገዳሲት ኣይኮንክ ንስኺ ኣብ ሂወቱ ኤክስትራ ኢኹ ማለት እዩ ክጥዕሞ ከሎ ክፅሞ ከሎ ወይ ምሻሎ ካልኦት ሰባት ዕድል ዘይክህቦ ከለዉ ናብ ዝኸዶ ምስኣነ ንዓኺ ይድብለልክ ማለት እዩ ስለዚ እዚ ተሓቂ ማለት እዩ ስለዚ ታንገብር ኣለና ኣሕዋትየ ማዕረይ ብተሓሳስባ ብጣዕሚ ሃፍታማት ክንከውን ኣለና ዕድሜና ግዜና ከም ደቂ ኣንስትዮ መጠን ብጣዕሚ ውስን ስለዝኾነ ንዓና ዘዋፅና ነገር ክንፈልጥ ክንክእል ኣለና ካብ ነወዳት ድድሕረ ወዳት ንሃድን ወይ ከዓ ንዖም ቼስ ክንገብር ዕድሜና ግዜና ሰሪሕና ክንልወጠሉ ንኽእል ሎሚሲ ብጣዕሚ ክነግረክን ሎሚ ላይፍ ኢዝ ቨሪ ሾርት ክነግረክን ሂወት ብጣዕሚ ሓፃር እያ ስለዚ ካብ ምስ ዘይደልዩና ሰባት ክንቀዳድም ድድሕሪኦም ግዜና ንዕርቦ እንታይ ክንገብር ኣለና እቲ ንዕኦም ንህቦም ዘለና ኤነርጂ ወይ እቲ ንዕኦም ንህቦም ዘለና ህያባት ድዩ ክኸውን ይኽእል ግዜ ክኸውን ይኽእል ፍቕሪ ክኸውን ይኽእል እንድሕር ሓንቲ ግዜ እሕሲሮምና እንድሕር ሓንቲ ግዜ ኣባና ዘለዎም ነገራት ሕማቕ ምዃኑ እንድሕር ኣሪኦምና ክንኣምኖም ክእል ሽዑ እንታይ ክንገብር ዘለና እቲ ንዕኦም ንህቦም ነበርና ፍቕሪ ናብ ነብስና ንገምጥሎ እቲ ንዕኦም ንህቦም ነበርና ግዜ ናብ ነብስና ገምጢልና ኮርስ ድዩ ከመይ ጌርና ሂወትና ንቕይር ድዩ ኩሉ ነገር እዚ ናባና ክንስሕቦ ክንክእል ኣለና እቲ ኤነርጂ ንዕኦም ንህቦም ዝነበርና ማለት እዩ ሽዑ ሓንቲ ግዜ ናባና ምስ ቀየርናዮ እቲ ኩሉ ኤነርጂ ፅቡቕ ነሪኦም ነበርና ሰባት ናባና ምስ ቀየርናዮ እንታይ ንኸውን ብእምሮ ብስላት ንኸውን ብእምሮ ሃፍታማት ንኸውን በነባብረ ሃፍታማት ንኸውን ብኩሉ ነገር ሃፍታማት ንኸውን ማለት እዩ ሽዑ ድሕሪ ግዜ ነዞም ሰባት ተገምጢልና ክንሓስቦም ከለና ከማን ብጣዕሚ ዝሕፍረና ብጣዕሚ ክሕፍረና ማለት እዩ ሽዑ እንታይ ኢና ክንብል መሲልኩም ናይ ብሓቂ ድ በዚ ሰብ ከምዚ ኢለ ዝሓዝን ነይረ ኢልና ንብል ማለት እዩ መዓስ ግን ምስ ተቐየርና ንሕና ማለት እዩ ኣብዚ ሕጂ ዘለና ግዜ ግን ኣእምሮና ብኦም ተሰሊዱ ስለ ዘሎ ብዘይ ንሶም ካልእ ሂወት ዘሎ ኮይኑ ኣይስምዐናን ምክንያቱ ንባዕልና ኣተሓሳስባና ድኻ ስለ ዘሎ ማለት እዩ ስለዚ ድሓር ምስ በልና ምስ ተቐየርና ንባዕልና ትኩሉ ነገር ንህቦም ነበርና ናባን ምስ ሰሓብናዮ ክንብወጥ ንጅምር ሂወትና ክቕየር ይጅምር ስራሕና ድዩ ኣተሓሳስባና ድዩ ኩሉ ሃፍታም ክኸውን ይጅምር ማለት እዩ እዞም ሰባት እዚኦም ሽዑ እዝናትከን ለውጥር እዮም ሽዑ ንዓኹም ናባኸን እዮም ክመፁ ማለት ናባኸን እዮም ክግምጠሉ እቲ ፍቕሪ እቲ እንዳፍቀርክኖም ዝስሕብዎ ዝነበሩ ፍቕሪ ወይ ከዓ ዝሃድሙ ዝነበሩ ንዓኸን ናባኸን እዮም ዝግምጠሉ ማለት እዩ ሽዑ ንስኽን ብጣዕሚ ኢኹም ክትንዕቕኦም ማለት እዩ ንዕኦም ዘይኮንኩም ከማን ክትንዕቕኦም ነብስኽን ብጣዕሚ ኢኹም ክትንዕቕኣ ኣነስ ምስ ከምዚኦም ዓይነት ሰባት እየ ዝኸይድ ነይረ ክሳብ ትብላ ኢኹም ትኾና ማለት እዩ ስለዚ እዚ መስል ናይ ሎማዓንቲ ናተይ ቪድዮ ማለት እዩ ደቂ ኣንስትዮ ኣሕዋተይ ኣይትጃላጀላ ምዘይጠቕሙኽን ደቂ ተባዕትዮ ኣይትጃላጀላ ሕጂ ግዜ ከለክን ንኣሽቱ ከለኽን እንታይ ክትገብራ ክትክእል ኣለክን ኩሉ ግዜ እንታይ እዩ ንሳክሰስ ኩሉ ግዜ ክትቃዳድማ ክትክእል ኣለክን ማለት እዩ ካብ ዘይጠቕሙኽን ደቂ ተባዕትዮ እዞም ሰባት እዚኦም ሕጂ ደድሕሪኦም ትኸዳ ዘለኽን ፅባሕ ንግሆ ንዓኽን ናትክን መዓር መፂኦም ንሓንቲ ከይዶም እዮም ኣብ 2 ወርሒ ዝምርዓው ማለት እዩ ምሳኹን 6-7 ዓመት ገይሮም ማለት እዩ ስለዚ ክትነቕሓ ክትክእላ ኣለክን ኣሕዋተይ ማዕረይ ኩሉ ግዜ እንታይ እዩ ንሰባት ንኽፈትውና ክንፅዕር የብልናን ፍቕሪ ናቹራላዊ ክመፅእ ከሎ ናቹራላዊ ፍሎው ክገብር ከሎ ዘፍቅረስካ ሰብ ኣብ ከምዚ ዓይነት ሲትዌሽን ኣየእትወካን እዩ ዝፈትወካ ሰብ ንዓኻ ክብሪ ዘለዎ ሰብ ኣብ ከምዚ ዓይነት ሲትዌሽን ኮንፊዝን ዝኾነ ሲትዌሽን ኣየእትወካን ማለት እዩ ፍቕሪ ዋላ ሓንቲ ኮምፕሊኬትድ ኣይኮነን ኣሕዋተይ ማዕረይ ዘፍቅረካ ሰብ ኩሉ ነገር ትፈትዎ ነገር እዩ ዝገብረልካ ዘይፈትወካ ሰብ ከ ንዓኻ ንስኻ ዘይትፈትዎ ነገር እንዳገበረ እንታይ ገብረካ የሳቅየካ ማለት ስለዚ ዝፈትወካ ሰብ ንስኻ ዘይትፈትዎ ነገር እንድሕር ፈሊጡ ንዕኦም ደጋጊሙ ኣይገብሮምን ምክንያቱ ከይከስረካ ስለ ዝፈርሕ ማለት እዩ ኣብዚ ኮምፕሊኬትድ ኣይኮነን ኣሕዋተይ ማዕረይ ብጣዕሚ ንፁር እዩ ስለዚ እንታይ ክብለክን ይደሊ ነብስኽን ትፍተዋ ኩሉ ግዜ ምስ ሳክሰስ ክትቃዳድማ ክትክእል ኣለክን ንሕናሲ ከመይ ጌርና ንልወጥ ባዕልና ንውንኖ ካፒታል ከመይ ጌርና
نمت كمي جرنا نبعلنا تلويتنا بحجن ولدم جنريشن بحجن ولدم قلعو أب دخنت نايت حساس فا دخنت دي ولا ناي جنزب دخنت دي ولا كل نجر دخنت متان كيد قعم كمي جرنا نحنا ناتهم موديل نخون إلنا خنحاسب كنكئلا لنا حواتي معاري بزن جرزي كم زعنة التحساس بقدم زترفي كتنقحا كتكئلا لكن حجين تايز زمك حيكون كلاتنا بزن جرزينا حالفنا مالتيوم أب حتصير جيزين إحنا سلزوت أنا خاء أي حاسين مالتين تاي برتعنا وصينا نزوم سبع تجمت إننا هنريهم كلنا حجي بترات أو ما ينسحقنينا مالتي كمان يتحسس وأنا دي كمزيوم كمزيوم عينة سبع تقيد نيرة إلنا كسامنا حاسبي زجبرنا مالتيو نسخن كا كم خم تخونا خاء أي ترات أرني ترح أنت خد جبرك كلا لكن أبزي كتنقحا كتكلا لكن يا مالتيو thank you so much for listening I hope حفتنا خاء ذا فيديو تقيمات كتكون تسفى يقبر كالو تحواتنا خاء تلوان دحرا لكم أبكم حفلة هي رح حفتكم بخال بروجرام صباح كساتو ملسكم بالسلام تشاو تشاو